መርሓባ የሕዋተይ፣ ኣብ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ ምዚ ናይ ኢራን ዘሎ ቅልውላው ኣብ ዓለም ሓደ ክልተ ኣገደስቲ ነጥቢ ክነግረኩም ይደሊ። ካብ ኩሉ ከዓ እንታይ ክንገብር ንኽእል ኣብ ዘዘለናዮ ሃገር ከዓ ንመሊሰ ብሓፂሩ ክነግረኩም ይደሊ። እዚ ከዓ ቀዳማይ ኣርእስቲ እንታይ እዩ? ኣብ ኦስሎ ኤክስፕሎዥን ነይሩ። ኤክስፕሎዥን ነይሩ ክብል ከሎ ከዓ ሓዊ ተባሪዑ ኣብቲ ቅድሚ US ኤምባሲ ናይ ኦስሎ ናይ ኖርወይ ማለት እዩ ሎሚ ለይቲ። ሕጂ ግን ኣይተፈለጠን ኣሎ መን እዩ ነይሩ። እቲኦም ኢራናውያን ድዮም ነይሮም ካብቲ መንግስቲ ተላኢኾም ወይ ብስምዒት ከምኡ ዝገበርዎ? ብርከ ከምቲ ዝበልኩ ኣብቲ ካልእ ቪድዮ ከምኡታት ኣውሮጳ ኣፍሪሕዎም ኣሎ። ኢራናውያን ብዙሓት ኣብ ደገ እዮም ዘለዉ። ወይ ድማ ዝጥርጠር ዘሎ ከዓ ኣሜሪካ ንባዕላ ዶ ጌራቶ ትኸውን? ሰብ ኣይተጎድአን። ኣሜሪካ ከዓኒ መታን ንኣውሮጳ ክተባራብራ ኣብቲ ጉዳይ ኢዳ ክትእቱ እሱ ከማን ይጥርጥር ኣሎ። ክሳብ ሕጂ ግን ወላ ሓደ ዝተፈለጠ ዝተረጋገጸ የለን ክትብሎ ትኽእል ኢኻ። ከምኡ ከዓኒ ኣብ ቴሄራን ኣብቲ ቀንዲ ከተማ ናይ ኢራን ማለት እዩ፣ ኣብኡ ከዓ 30 ታንክ ዘይቲ ኣባሪዖም ሎሚ ለይቲ። ከምቲ ትራምፕ ዝበሎ ሎሚ ለይቲ ቀዳም ናብ ሰንበት ብብዝሒ ክንድብድብ ኢና ኢሉ ኣሎ። ብርከ ከምቲ ዝበልኩኹም ከዓ ይቀላጠፍ ኣሎ። መታን እቲኦም ሃገራት ኣብቲ ከባቢ ዘሎ ድዩ ወይ ሙሉእ ዓለም እዚ ጉዳይ ስለ ዝቃወሞ ዘሎ ዝያዳ ተቃወምቲ ከይፍጠሩ ኢሉ ቀልጢፉ እቲ ኦፕሬሽን ብኩሉ ክውድኦ ደልዩ፣ ኣሜሪካ ስዒራ ኢሉ ኣዋጭ ክገብር መታን ማለት እዩ። ብኸምኡ ከዓ ትማሊ ናብ ሎሚ ለይቲ ብዙሕ ምድብዳብ ነይሩ። ኢራን ከዓ ኣይደኸመትን ኣይደንጎየትን። ንሓይፋ ከዓኒ ኣብ እስራኤል ዝርከብ ዘይቲ፣ ታንክ ናይ ዘይቲ ኣብኡ ከማን እሳቶም ቦምባ ኣውዲቖም ማለት እዩ። ኣብዚ እዋን እዚ ብሰንኪ እዚ ውግእ ከምዚ ንሪኦ ዘለና እቲ ናፍጣ፣ እቲ ነዳዲ ዘይቲ ብጠቕላላ እንዳኸበረ እዩ ዝመፅእ ዘሎ። ኣብዚ እዋን እዚ ከባቢ 90 ዶላር ንሓደ ቤረል ኣሎ። ክሳብ 200 ዶላር ክበፅሕ ይኸውን እዩ ይበሃል ኣሎ። ከምዚ እንድሕር ቀፂሉ እዚ ውግእ ከዓኒ ክሳብ መዓስ ይኸይድ ይኸውን ትብሉ ትህልዉ ፍሉጥ። ኣብዚ ከዓ ዝተፈላለየ ገምጋም እዩ ዘሎ። ዝተፈላለየ ክኢላታት ገሊኦም 2 ሰሙን፣ ገሊኦም 4 ሰሙን ማክሲሙም ይብሉ። ገሊኦም ከዓኒ ኣብዚ መወዳእታ ዝሰማዕኽዎ ከዓኒ ተስፋ ይገብር እሱ ከይፍጸም ክሳብ ወርሒ 9 ከማን ክኸውን ይኽእል እዩ ይብሉ ኣለዉ። ስለዚ ልክዕ ክትፈልጦ ኣይትኽእልን ኢኻ። ግን ክሳብ ክንድኡ ኸ ይኽእልዎ ድዮም? ብርከ ብዙሓት ተቃወምቲ እዮም ዘለዉ ከምዚ ንሪኦ ዘለና። ንኣብነት እዚኦም የዕራብ ንባዕሎም ወይ ኩላቶም ሙሉእ ዓለም ስኒ ይቃወሞ እዩ ዘሎ። ብሓፂሩ ሓደገኛ ከዓ ስለ ዝኾነ ነብሲ ወከፍ ሃገር ፈሪሓ ኣላ ማለት እዩ። ኤልጃሲራ ከዓኒ ዝበለቶ ሕጂ ዝተፈላለዩ ብዙሓት ኣሜሪካውያን እንታይ ሶልዳትን እንታይ ዝበሃል ወተሃደራት ተኣሲሮም ኣለዉ ብኢራን ማለት እዩ። ኣሜሪካ ግን ኣይተኣሰሩን፣ ወዲቖም እዮም ኣብቲ ቃልሲ ትብል ኣላ፣ ተሰዊኦም እያ ትብል ኣላ። መን እዩ ዝሕስው ዘሎ ከዓ ኣብዚ ቀረባ ግዜ ክንሰምዖ ንኸውን ኢና። እንድሕር እቲኦም ብሂወቶም ኣርእዮሞም ኢራናውያን ብካሜራ ድዩ ወይ ብቪድዮ ተኣሲሮም ከም ዘለዉ እዚ ካብ ኤልጃሲራ ዝነበረ ዜና ማለት እዩ። ከምኡ ከዓኒ ቅድሚ 3 መዓልቲ ወተሃደራት ኣብ መሬት ከማን ክንሰድድ ኢና ዝብል ዝነበረ ትራምፕ፣ ሕጂ ግን ምዚ ጉዳያት ብብዝሒ ዝተፈላለየ ዜናታት ወይ ዝተፈላለየ ምቅውዋም ካብ ኩሉ ከዓ ዝያዳ ሓደገኛ ስለ ዝኾነ፣ ካብ ኩሉ ከዓኒ ብሃገሩ ብደቂ ኣሜሪካውያን ከማን ኣሜሪካውያን ንባዕሎም ኣይድግፍዎን እዮም እዚ ጉዳይ። እሳቶም ከዓኒ ሕጂ ኖኖ ኣይንሰድድን ኢና፣ ወተሃደራት ናብ መሬት። ምስ መን እዩ ክገብሮ ደልዩ ነይሩ ዝኸኒ? ምስ እዚኦም ኩርዲስታን። ኩርዲስታን ዓዲ የብሎምን። ደቂ ኩርድን ትሰምዖ ትኾኑ፣ ያ፣ ገሊኦም ኣብ ኢራን፣ ኢራክ፣ ቱርኪ እዮም ዘለዉ ማለት እዩ። እዚአን ሰለስተ ሃገር ናቶም ዓዲ ግን የብሎምን። ናቶም ሕልሚ ግን ካብ ቀደሙ ኣብቲ ከባቢ ኢራን ድዩ ወይ ኣብቲ ኢራክ ድዩ፣ ናቶም ሃገር ክፈጥሩ እዮም። ኩሉ ግዜ ኣብ ከምዚ ኢታት ከዓ ቀዳማይ ግዜ ኣይኮነን፣ ከም ኩዕሶ እዮም ኣሜሪካ ዝጥቀምሎም። ኣብ ኢራክ ከማን ከምኡ ገይሮም ተጠቒሞምሎም። ቅድሚ ሕጂ ከዓ ኣብ ዝኾነ ውግእ ስኒ የሳትፍዎም እዮም። ከምዚ ምሻለኩም፣ ከምዚ ንዓና እንድሕር ደጊፍኩምናስ ከምዝን ከምዝን ያ፣ ዓድኹም ክንህበኩም ኢና ድዩ ገለ ኢልካ፣ ከምኡታት ካብ ቀደሙ እዩ ዘሎ። መቸም እቲኦም ኩርድን፣ ቁሩባት ኢና ንሕና ነዚኦም ሙላ ክነውድቖም ኣብ ኢራን ዘለዉ መንግስቲ ቁሩባት ኢና ይብሉ ኣለዉ። ግን ሕጂ ግን ጠጠው ኣቢለ ኣለኹ እቲ ሓሳብ ይብል ኣሎ። እሱ ከዓ ብምንታይ ኣመኽንዩ? እንድሕር ከምኡ ጌርናስ እቲ ጉዳይ መሊሱ ኮምፕሊኬትድ ክኸውን እዩ፣ ሓደገኛ ክኸውን እዩ። ካብዚ ዘለዎ ድሮ እቲ ጉዳይ ኣውት ኦፍ ኮንትሮል ክኸውን እዩ ይብል ኣሎ። ግን እቲ ሓቂ ከዓ ዝጥርጥር ዘሎ ኤርዶዋን፣ ፕሬሲደንት ናይ ቱርኪ፣ እሱ እዩ ተጠርጢሩ ዘሎ ጠጠው ዘበሎ ኣብ ኣንካራ ኮይኑ ማለት እዩ። በርከ እሱ ኸማን ምስ ኣይደልን እዩ። ቀዳማይ ነገር ንኢራን ይድግፋ እዩ። ካልኣይ ነገር እንድሕር ከምኡ ተጀሚሩ እቲ ጉዳይ ከማን ናብ ቱርኪ ክኣቱ ይኽእል እቲ ውግእ ንባዕሉ። ኤንድ ነቲ ኩሉ ከባቢ ስኒ ሓደገኛ እዩ ክትብሎ ትኽእል ኢኻ። ወተሃደራት ከማን እንድሕር ፊት ንፊት ክትቃለሱ ጀሚሮም፣ መቸም ኤርዶዋን እዩ ዝጥርጠር ዘሎ። ከምኡ እንድሕር ጌርካ ትራምፕ፣ ኣነ ኸማን ኢደይ ኣየውፅእን እየ ካብዚ ጉዳይ፣ ክድብድብ ክጅምር እየ ኢልዎ ይኸውን ይበሃል ኣሎ። ምጥርጣር እዩ፣ ዝተረጋገፀ የለን። ግን እሱ እዩ ዝጥርጠር ዘሎ ጠጠው ዘበሎ። ኣብ ቱርኪ ኸማን ንባዕሎም ኣለዉ። ኤርዶዋን ንባዕሉ፣ ክስታይ መሰሎም ኩሉ ኣየፍቅደሎምን እዩ። ፀገም ኣለዎም ደቂ ኩርዲስታን ኣብ ሃገሮም ቱርኪ ኸማን ነዊሕ ዓመታት ከማን እቲ ቋንቋኦም ኩልኩል እዩ ነይሩ። ንኣብነት ቱርኪ ጥራይ ክዛረቡ ዝፍቀደሎም፣ ተሓቢኦም እዮም ቋንቋኦም ዝዛረቡ ነይሮም። ብሓፂሩ ይጭኮኑ እዮም ኣብ ኩሉ ሃገር፣ ብሕልፊ ኣብ ቱርኪ ክሳብ ሎሚ፣ ቃልሲ ኣለዎም ብውሽጢ ውሽጢ ኩሉ ግዜ፣ ወይ ማለተይስ ከምዚ ቅሳነት የብሎምን ብሓፂሩ ኣብ ዝኾነ ሃገር ከምዚ ንሪኦ ዘለና። ኤንድ ሕጂ መቸም ጽቡቕ እዩ ጠጠው ምባሉ፣ በቲ ድዩ በቲ ድዩ ብዘየገድስ እቲ ምኽንያት ከማን እቲ ጉዳይ ጠጠው ኢሉ ኣሎ ኣብቲ መሬት ክቃለሱ። ከምኡ ከዓኒ መጀመርያ ግዜ እዚ ትራምፕ ኣብ ኣፍሪቃ ወተሃደራት ሓቲቱ፣ ንጋና ሓቲትዋ። ፕሬሲደንት ናይ ጋና ወተሃደር ናትካ ኣድልዮምኒ ኣለዉ ኢሉ ሓቲቱ ኣሎ። ክሳብ ሕጂ ጋና ኖኖ እያ ትብል ዘላ። እዚ ጉዳይ ኣይትግፈቶን። ብሕጂ ከዓ ክንሪኦ ኢና ነየኖት ሃገር ኣብ ኣፍሪቃ ድዩ ወይ ኣብ ካልእ ሃገር ሓገዝ ዝሓትት፣ ወተሃደራት ደልዩ። ከምዚ ትርእይዎ ዘለኹም ኣብ ክንዲ ኣሜሪካውያን ዝሰዶም በትን በትን ሰባት ካልኦት ክሰድድ ይደሊ። ብርከ ኣሜሪካውያን ንባዕሎም ኣይድግፍዎን እዮም። ከምቲ ንፈልጦ ከዓኒ ዕለት፣ እዚ ድሕሪ 9 ወርሒ ከባቢ እዚ ኤሌክሽን ኣሎ። እቲ እንታይ ዝበሃል ምርጫ ኣሎ። ትራምፕ ከዓ መሊሱ ክምረፅ እዩ ዝደሊ። ከምዚ ንሪኦ ዘለና ግን ዕድሉ ካብ መዓልቲ ናብ መዓልቲ እንዳወሓደ እዩ ዝመፅእ። እቲ ውግእ እንዳነውሐ ናቱ ስልጣን ክቕፅል ከማን እንዳጎደለ እዩ ዝመፅእ እቲ ዕድል። ካብ ኩሉ ሓደገኛ ዝበሎ ዝቐረባ ግዜ ከዓኒ፣ እቲኣ ካርታ ናይ ኢራን ስኒ ከምቲ ክሳብ ሕጂ ንፈልጣ ኣይትጸንሕን እያ። ካርታ ናይ ኢራን ክትቅየር እያ ኢሉ። እዚ ኸ እንታይ ማለት እዩ? ዓቢ ሕቶ ምልክት። እዚ ንባዕሉ ንኢራን ክሕጉሳ ኣይክእልን እዩ። መሊሱ ኣግሬሽን፣ ነቲ ዘሎ ኣግሬሽን ከማን መሊሱ ኣግሬሽን እዩ ዝውስኸሉ ዘሎ። እንታይ ማለት እዩ? ናብ ኢራክ ድያ ትምቀል? ናብ ኣዘርባይጃን ድያ ትምቀል? ናብ እስራኤል ድያ ትምቀል? ናበያ ክትምቀል ኢራን? እዚ ንባዕሉ ሓደገኛ መልእኽቲ እዩ፣ መሊሱ ኣብቲ ዘሎ ጉዳይ። ባይ ዘ ወይ፣ ባሕሬን ትፈልጥዋ ኢኹም ኩላትኩም። ክሳብ ዕለት 14 ወርሒ 5 1971 ምስ ኢራን እያ ትቁፀር ነይራ። ደሓር እያ ተመቒላ ናታ ሃገር ፈጢራ ክትብሎ ትኽእል ኢኻ። ባሕሬን ምስ ኢራን እያ ትቁፀር ነይራ፣ እዚ ኩሉ ዓመታት ቅድሚኡ ማለት እዩ ክትብሎ ትኽእል ኢኻ። ብጀካ እዚ ከዓኒ እቲኦም ኩላቶም በዓል ካታር፣ ሳውዲ ኣራብያን፣ ባሕሬን፣ ዱባይ፣ ኦማር፣ ኩላትን ሃገራት ኣኼባ ክንገብር ኢና ሰንበት ንግሆ ይብላ ነይረን። ሕጂ እቲ ኣኼባ ኣሎ ግና ማለት እዩ። እዚ ከዓኒ እንታይ እቲ ቀንዲ እሳቶም ብብዝሒ ተጎዲኦም ኣለዉ ማለት እዩ። ሰባት ተጎዲኦም ኣለዉ ድሮ፣ ክንደይ ገዛውቲ ዓንዩ ኣሎ፣ ዕግርግር ተፈጢሩ ኣሎ፣ ክንደይ ሰባት ክወፁ ይፍትኑ ኣለዉ። ንኣብነት ካብ ዩኬ ጥራይ 350,000 ሰባት እዮም ዝቕመጡ ኣብ ዱባይ ጥራይ። ሕሰብሉ፣ 350,000 ምልእቲ ከተማ ማለት እያ። ዓባይ ከተማ ማለት እያ። ካብ ዓዲ እንግሊዝ ጥራይ ዝቕመጡ ኣብ ዱባይ፣ ከምኡ ከዓ ካብ ጀርመን ድዩ ካብ ገለ፣ ካብ ኩሉ ሃገራት ደቂ ዓዲ ውሑዳት እዮም ዘለዉ። ሕጂ እቲኦም ካብ ኤክስፓትሪየትስ እዮም ዝበሃሉ፣ ብስራሕ ድዮም ብገለ፣ ያ፣ መብዛሕትኡ ግዜ ብስራሕ ወይ ኢንቨስትመንት ዝገበሩ ናብኡ ዝነብሩ ማለት እዩ። ሕጂ ካብ ሎሚ ንፅባሕ ኩላቶም እንድሕር ናብ ነንዓዶም ከይዶም፣ ብሕልፊ እቲ ዓዶም ስቴብል እንድሕር ኮይኑ፣ ስቴብል እንድሕር ኮይና ዘይኮነ ዓድኻ፣ ናብ ዓድኻ ከማን ክትሃድም ኣይትኽእልን ኢኻ ንኣብነት እያ። ካብ ውግእ ቦታ እንድሕር ኮንካ ንኣብነት። እሳቶም ግን ብዙሓት እቲኦም በዓልቲ ገንዘብ ካብ ኩሉ ካብ ስቴብል ካንትሪስ እዮም። ስለዚ ከም በዓል ኣሜሪካ ድዩ፣ ዓዲ እንግሊዝ፣ ጀርመን፣ ካልኦት ሃገራት ከዓ። ስለዚ እዚኦም ካብ ሎሚ ንፅባሕ እንድሕር ሃዲሞም፣ እቲ ዓዲ ጥራሕ እያ ትተርፍ። ኢኮኖሚክሊ ሓንቲ ዓዲ ከዓኒ ብዘይ ሰብ ወላ ሓደ ትርጉም የብላን ክትብሎ ትኽእል ኢኻ። እዚ ዱባይ ከዓ ካብቲአን ቅሳነት ዘለዋን ሰላምን ምቾትን ሃብትን ዘለዋ እያ ፍልጥቲ ነይራ። ብኸምኡ ከዓኒ እዮም ክፍለጡ ዝደልዩ። እሱ ከዓኒ እዩ ነቲ ህዝቢ ናብኡ ስሒብዎ። ጎልድ ቪዛ እንዳ ኢሎም፣ ኢንቨስትመንት ቪዛ ዶ ገለ ዶ፣ እዚ ናይ ስራሕ ቪዛ፣ ኤክስፓትሪየትስ ቪዛ እንዳበልካ ንክንደይ ሰባት ስሒብካ ማለት እዩ። ክንደይ ዩቲዩበራት ንኣብነት ከማን ኣብ ጀርመን እዚኦም ዓበይቲ ዩቲዩበራት ኣብ ዱባይ እዮም ዝቕመጡ። በርከ ዩቲዩብ ኣብ ዝኾነ ኮንካ ክትሰርሖ ትኽእል ኢኻ። ቀንዲ ናቶም ኣታዊ ከዓ ካብ ዩቲዩብን ካልኦት ቢዝነስ ኦንላይን ዝኾነ ጥራይ ኣብቲ ዓዲ ኣብ ጀርመን ክነብሩ ኣየድልዮም እዩ። ካብ ኩሉ ከዓኒ ቴክስ እዚ፣ ያ፣ ጎደሎ ስለ ዝኸፍሉ ክትብሎ ትኽእል ኢኻ። ቶታሊ ኣይትኸፍልን ኢኻ እኳ ይበሃል እንድዩ፣ ግን ሓሶት እዩ። ቴክስ ካልእ ዓይነት ሲስተም እዩ ዘለዎም። ብሓፂሩ፣ እዚ ቀረፅ፣ ብዘይ ቀረፅ ወላ ሓደ መንግስቲ ኣይሰርሕን እዩ። እዚ ከማን ቴክስ ፍሪ ካንትሪ እዩ ዝበሃል፣ ግን ቴክስ ፍሪ ካልእ ዓይነት ቴክስ እዩ ዘለዎም ብሓፂሩ። ግን ደሓን ብሓፂሩ ብኸምኡ ምኽንያት ኩሉ ሰብ ኣብኡ ደስ ይብሎ፣ ምቾት ኣለዎ፣ ናፅነት ኣለዎ፣ ኩሉ ኣለዎ። ካብ ኩሉ ከዓ ሰላም ኣለዎ። ክራይም ዝበሃል ኣይነበሮን። ስለዚ እዚኦም ግን ደቂ ሃገር ኣይኮኑን፣ ኤኒታይም ክሃድሙ እዮም። ስለዚ እቲ ዓዲ ጥርሓ እንድሕር ተሪፋ ከዓ ኢኮኖሚ ናታስኒ ወላ ሓደ ትርጉም የብሉን። ከምኡ ከዓ ዓበይቲ ኣገደስቲ፣ ፎር ኤግዛምፕል ክላውድ ሶፍትዌር፣ እዚ ክላውድ ቴክኖሎጂ ዝነበሮ ዓቢ ቦታ ናይ ኣማዞን ተደብዲቡ ኣሎ። እዚ ሕጂ ስኒ ቨሪ እዚ ሴንሲቲቭ ቴክኖሎጂ እዩ፣ ተረዲኹምኒ። ከምኡ ከዓ እቲአን ዓበይቲ ፍሉጣት ፓላሶታት፣ ኣብ ኩሉ ናይ ዱባይ ስእሊ ንፈልጠን፣ ኣብ ካርቶሊና ንሪአን፣ ኩላተን ብብዝሒ ተደብዲበን ኣለዋ። ከምኡ ከዓ ኣብ በዓል ዶሃ፣ ኣቡዳቢ፣ ኣብ ዝተፈላለየ ቦታ ኣገደስቲ ዝኾነ ኣብዚ ቀረባ ዓመታት ዝተሰርሐ ብጣዕሚ ዝኾርዕሉ ዝነበሩ ኣርኪቴክቸር ዝነበሮ ተደብዲቡ ኣሎ። ስለዚ እዚ ከዓኒ ብጣዕሚ ኣባራቢርዎም። ካብ ኩሉ ትራምፕ ከዓ ንዕኦም ቅድሚ እዚ ኩሉ ምጅማሩ ኣይነገሮምን። እዝን እዝን መደብ ኣለና ኣይበሎምን። ሃንደበት እዩ ነይሩ ንዕኦም። ግን እሳቶም እዮም ግዳይ ኮይኖም ዘለዉ። ብርከ ቴሄራን ከዓ ስለምንታይ እያ ትድብድቦም እንድሕር ኢልና፣ እቲኦም ኣሜሪካውያን ኣብኡ ዝተፈላለየ ቦታ ናይ ሎጂስቲክ ወይ ናይ ሚሊተሪ ኤር ቤስ ገለመለ ስለ ዘለዎም፣ ካብኡ ኮይኖም ስለ ተቐራሪቦም ናብ በዓል ቴሄራን ዝድብድቡ ዘለዉ ወይ ናብ ኢራን፣ ብኸምኡ ክትድብድቦም ጀሚራ ማለት እዩ። ንዕኦም ንኣሜሪካ ኢላ ትድብድቦም ዘላ፣ ካብ መሬቶም ስለ ዝብገሱ ዘለዉ፣ ከምቲ ትማሊ ኣብቲ ካልእ ቪድዮ ዝበልክዎ፣ ኣብ ኣውሮጳ ጀርመን ዓቢ ተራ ከም ትፃወት፣ ከም በዓል እዚኦም ጋልፍ ስቴት ማለት እዮም። ብኸምኡ ከዓ ጀርመናውያን ብጣዕሚ ፈሪሖም ኣለዉ። ኣብ ኩሉ ዜና ይስማዕ ኣሎ። እዚ ውግእ ጠጠው ይበል ይብሉ ኣለዉ። እዚኦም ጋልፍ ካንትሪስ ከ እንታይ ይገብሩ ኣለዉ ሕጂ እንድሕር ኢልና፣ ሓደ ዓቢ ኢንቨስቶር ካብቲ ከባቢ ማለት እዩ፣ ኣብ ኤክስ ዝፀሓፎ፣ ናይ ቀደም ትዊተር ማለት እያ እዚኣ ኤክስ ባይ ዘ ወይ፣ ኣብኡ ዝፀሓፎ እንታይ እዩ? ዓቢ ደብዳቤ፣ ነዊሕ ደብዳቤ፣ ሶሪ፣ ነዊሕ ደብዳቤ ናብ ትራምፕ ፅሒፉ ኣሎ። ትራምፕ እዚ ጉዳይ እዚ ጠጠው ከብሎ ከም ዘለዎ፣ እሳቶም ጉዳይ ክኾኑ ከም ዘይደልዩ፣ ኣብ ዘይደለይዎ ውግእ ባዕሉ ኢንዳይሬክት የእትይዎም ከም ዘሎ። ብርኪ ኣሜሪካ ርሑቕ እያ ዘላ። ኣሜሪካ ከመይ ገይሮም ክረኽብዋ ኢራን? ስለዚ ይቃወምዎ ኣለዉ ብሓንሳብ ኮይኖም። እሳቶም ከዓኒ እሱ ንባዕሉ ክንደይ ቢልየንስ ኣብ ካብቲኦም ኢንቨስተርስ ሃብታማት እዩ። ኣብ ኣሜሪካ ኢንቨስት ዝገበሮ ኣብ በዓል ሆቴል ቼንስ፣ ኣብ ሪል ኤስቴት ዝተፈላለየ፣ እሱ ኩሉ እቲ ገንዘበይ ኣብ ኣሜሪካ ተሳቲፉ ዘሎ ኢንቨስት ዘዋፈርክዎ ክመልሶ እየ ኢሉ ካብቲኦም ቀዳሞት ትማሊ ፅሒፉ ማለት እዩ። ካልኦት ከዓ ደድሕሪኡ ክንደይ ስዒቦም ኣለዉ። ገንዘብና ኣብ ኣሜሪካ ኢንቨስት ዝገበርናዮ በብሓደ ክንመልሶ ኢና። ስለዚ እንድሕር እቲ ኢንቨስትመንት ስሒቦሞ ከዓኒ ኣሜሪካ መሊሳ ክትጉዳእ እያ። ኦፍ ኮርስ ተጎዲኣ ኣላ ኦልሬዲ። ኢኮኖሚ ናታ ወዲቑ እዩ ዘሎ። እዚ ጉዳይ እዚ ከማን ቀንዲ ምኽንያት ከማን ናይ ኢኮኖሚ እዩ። ምናልባት ኣብ ካልእ ቪድዮ ክነግረኩም እየ። ብሓፂሩ እዚ ከዓ ንባዕሉ ንኣሜሪካ ኣሰንቢድዎ ኣሎ፣ ኣፍሪሕዎ ኣሎ። ኣይተፀበይዎን ከማን እዚኢታት። ብርክ ክሳብ ሎሚ እሺ ኣሜሪካ ጥራዮም ዝብሉ ነይሮም። ዝኾነ ኣሜሪካ ዝወሰነቶ ኣብ ጎና እዮም ነይሮም። መጀመርያ ግዜ ግን ብሓንሳብ ኮይኖም ይቃወምዎ ኣለዉ እዚ ጉዳይ። ብርክ እሳቶም ጉዳይ ድማ ከዓ እቲ ክሳብ ሕጂ ኮላተራል ሻድ ይበሃል፣ ክሳብ ሕጂ ዝወደቐ ወይ ዝተበላሸወ ሃብቲ ናቶም፣ እሱ ከዓ ከመይ ገይሩ ከም ዝሓስብ ክሓስብ ኣለዎ። ክትከኣሎም ኣሜሪካስ ከመይ ገይራ እያ ክትከኣሎም ዝደሊ፣ እቲ ክሳብ ሕጂ ዝጠፍአ ሃብቲ ክትብሎ ትኽእል ኢኻ። ፎር ኤግዛምፕል ዓቢ ስቶክ ማርኬት ኣብ በዓል ዱባይ ኣሎ። እዚኢታት ከምኡ ከዓ ኣበይ ባሕሬን ድዩ? ሶሪ፣ እዚኣ መሊሰ ክፍትሽ ኣለኒ። ወይ ካታር ይመስለኒ፣ ካታር። ሶ ኣገደስቲ ባንክ ሲስተም ኣሎ ብሓፂሩ፣ ግን ቀንዲ ዱባይ እያ ኣብ ከምኡ ዓቢ ተራ ትፃወት። ኢን ኤኒ ኬስ እዚኢታት ስኒ ከመይ ጌርካ ኢኻ ክትከኣልና ትሓስብ ዘለኻ ይብሉ ኣለዉ። ንኣብነት ዱባይ 2% ጥራይ ሃብቲ ናታ ካብ ዘይቲ እዩ። መብዛሕትኡ ካልእ ሃብቲ ካብ ቱሪዝም፣ ሰርቪስ ኤንድ ያ ባንክ ሲስተም። ብዙሓት ሰባት ገንዘቦም ኣብኡ ስለ ዘቐምጡ ከም ካልኣይ ኣካውንት ገይሮም ወይ ሳልሳይ ኣካውንት ወትኤቨር ገንዘቦም ወፃኢ ካብ ኣውሮጳ ከቐምጥዎ ዝደለዩ ወይ ድማ ካልእ ኢንቨስትመንት ሴግመንት ዘለዎም ስቶክ ማርኬት፣ መቸም እዚ ክሪፕቶ ከረንሲስ ናፅነት ሞር ኣሎ ካብ ኣብ ካልእ ምዕቡል ሃገራት። እዚኢታት ኩሉ እቲ ሃብቲ ቀንዲ ናይ ዱባይ። ኤንድ ኦፍ ኮርስ ኤርፖርት ናታ ከዓኒ፣ ብርከ እቲ ካብኡ ተበጊስካ ናብ ኣፍሪቃ ናብ ማእኸል ስለ ዝኾነት፣ ኣብ መንጎ ኤሽያ፣ ኣፍሪቃ፣ ዩሮፕ ስለ ዝኾነት፣ ያ ካብቲአን ሴንትራል ድሬሻይበ ትበሃል ብጀርመን፣ ኣይ ዶንት ኖው፣ ከምዚ ካብቲአን ቀዳሞት ኤርፖርት ክትብለን ትኽእል ኢኻ ዱባይ። እዚ ከዓ እንድሕር ውግእ ኣሎ፣ እዚ ኩሉ ኢኮኖሚ ናቶም በብሓደ ክወድቕ እዩ ማለት እዩ። ድሮ ሰባት ሕጂ ኣየራት ክወፃ እየን ዝደልያ እምበር፣ ሰብ ክወፅእ እዩ ዝደሊ እምበር ክምለስ ዝደሊ ናብ ዱባይ የለን ኣብዚ እዋን እዚ። ከመይ ገይሩ ቀልጢፉ ካብቲ ውግእ ከባቢ ክወፅእ ዝኽእል ኢሉ እዩ ዝሓስብ ዘሎ። ክንደይ ከዓኒ ድሮ ይፅበዩ ኣለዉ፣ ተበጊሶም ኣለዉ ክትብሎ ትኽእል ኢኻ። ስለዚ እዚኢታት ከመይ ጌርካ ኢኻ ክትከኣልና ይበሃል ኣሎ። እሱ ጥራይ ዘይኮነ ከዓ ኣብዚ ቀረባ ግዜ ሰሚዕኹም እንድሕር ኮንኩም ኣኼባታት ነይሩ፣ ዝተፈላለየ ኣኼባታት። ከምኡ ከዓኒ ፕሮጀክት፣ ዓቢ ፕሮጀክት ከፊትና ኣለና ኢሉ ዓቢ ኣዋጭ ገይሩ ገንዘብ ካብኦም ብብዝሒ ወሲዱ እዩ፣ ኣኪቡ እዩ። እቲ ገንዘብ ካብዚአን ሃገራት ከዓኒ ብሚልዮን ዝኾነ ንምንታይ ኢሉ እዩ ወሲድዎ? እዚ ኣሜሪካ ማለት እዩ፣ ኣኪብዎ፣ ተቐቢልዎ፣ ንስታቢሊቲ ኤንድ እዚ ሰላም ፕሮጀክት ክህሉ ኣብቲ ከባቢ ስኒ ዓቢ ፕሮጀክት ናይ ሰላምን ስታቢሊቲን ቅሳነትን ኢሉ ገንዘብ ካብኦም ብብዝሒ ተቐቢሉ ኣሎ። ሕጂ እዚ ኢንቨስቶር ዝብለኩም ዘለኹ ኣብ ኤክስ ደብዳቤ ናቱ ለጢፍዋ ዘሎ፣ ናብ ትራምፕ ዝሰደዳ ደብዳቤ ማለት እያ፣ ኦፕን ሌተር። ሓደ ዓቢ ሕቶ ዘለዎ ኸኣ ኣበይ ኣሎ ገንዘብና? ብገንዘብና እንዲና ንድብደብ ዘለና? ማለተይ ስኒ እቲ ገንዘብ ስኒ ኣብ ክንዲ ንሰላምን ንክስታይን ዝጥቀምሉስ ነቲ ውግእ ድዮም ዝጥቀምሉ ዘለዉ? እዚ ኸኣ ሕቶ መልሰልና። ነቲ ውግእ ዲኻ ተጠቒምካሉ ዘለኻ እቲ ገንዘብና ንሰላም ኢልካ ዝኣከብካዮ ኢሉ ኸኣ ተሓቲቱ ኣሎ። ክንሪኦ ኢና እንታይ ከም ዝምልሰሎም። ኣኼባ ኸኣ ድሕሪ ኣኼባኦም ከኣ እንታይ ውሳነ ከም ዝውስኑ ብሓንሳብ ብሓባር ክንሪኦ ኢና። In any case፣ እዚ ጉዳይ እዚ ኣየቕስነካን እዩ። ኣብዚ ዘለናዮ ሃገር ሰላም ይፍጠረልና ጥራይኻ ክትብል ትኽእል። ኣምላኽ ይተሓወሶ ድማ ኸኣ ንሕና ኸኣኒ ኣብዚ ዘለናዮ ሰላምን ቅሳነትን ንርከብ ኢኻ ክትብል ትኽእል። ኣብዚ ዘለናዮ ግን እንታይ ኸ ክንገብር ንኽእል እንተኢልኩም የሕዋተይ፣ ኣነ ከፍርሓኩም ኣይደልን እየ፣ ግን ክንደይ ኣዋርሕ እንደ ብዛዕባ እዚኢታት ዘምጽእ፣ ፐርከዚ ውግእ ንባዕሉ ምስቲ ኢኮኖሚ ዝተሓሓዘ እዩ። ሓንቲ ክብለኩም ዝደሊ፣ ቀልጢፍኩም ብዝከኣል መጠን ሓደ እቲ ኣስቤዛ ግበሩ፣ ኣስቤዛ ግበሩ። ናይ እቲ ዝኾነ ኣስቤዛ፣ ሳምና ድዩ፣ ሻምፖ ድዩ፣ ገለ ድዩ፣ ኩሉ እቲ ዘድልየካ፣ ቀጻሊ ዘድልየካ፣ ዘይወድቕ፣ እዚ ባስታ ድዩ፣ ሩዝ ድዩ፣ ኩሉ እቲ ዘድልየካ ኣስቤዛ ግበር ክብለካ ይደሊ። ብቕልጡፍ ማኪናኻ ሎም መዓልቲ ቤንዚን ብምልእታ ምልኣያ፣ ጽባሕ፣ ካብ ድሕሪ ጽባሕ፣ ካብ ሶኒ ይባ፣ ካብ ሶኒ ዝያዳ ክውስኽ ይበሃል ኣሎ። ምናልባት ኦልሬዲ ገሊአን ከማን ገሊአን ፊውል ስቴሽን ሎሚ ከማን ይጅምራ ይኾና። ማኪናኻ ቤንዚን ምልኣያ፣ ብዝከኣል መጠን ኣፕሊኬሽን ኣለዋ፣ ኣብኡ ከማን ጉግል ግበር ኢኻ፣ ኣየነይቲ ኣብ ከባቢየይ ዝሓሰረት ኢልካ፣ በዓል ጀት ንኣብነት ወይ ካልኦት ከማን እዚአን ንኣሽቱ ፕራይቨት ሳተን ይሓስራ ካብቲኦም ዓበይቲ ብጫ ወይ ብሉ ማርክ ዘለዎም። ስለዚ ፈትሹ። ከምኡ እንዳገበርኩም ከዓ እቲ ዘለኩም ገንዘብ፣ ያ፣ ኣካይዳኹም ስኒ ሞር፣ ያ፣ ሕሰብሉ። ምሽ ኣለኩም ሕጂ ከምዚ ኣስቤዛ ኣብዚ እዋን እዚ እንድሕር ጌርካ ኩሉ ከባቢ 20 ክሳብ 30 ወይ ዝያዳ ካብ ሚእቲ ክውስኽ እዩ ይበሃል ኣሎ። ከመይ እዩ ግን ዝውስኽ ወይ ክሳብ ክንደይ እዩ ዝቕልጥፍ፣ ክሳብ መዓስ ኢና ክንሪኦ እቲ ምውሳኹ ልክዕ ክብለኩም ኣይክእልን እየ፣ ግን ክውስኽ እዩ። ኦልሬዲ ከምዚ ዝብለኩም ዘለኹ ኣብዚ እዋን እዚ ከባቢ 30 ካብ ሚእቲ ወሲኹ ኣሎ ኣብዚ ጀርመን ማለት እዩ። ኣብ ካልእ ሃገር እንድዒ፣ ግን ኣብ ሙሉእ ዓለም እዩ እዚ ዘሎ። ኣብዚ ዘለናዮ እቲ ዘይወድቕ ዘይባላሸው ዝኾነ ይኹን ኤሌክትሪክ እንድሕር ክትገዝእ ደሊኻ ነርካ፣ ዝኾነ ነገር ኣገዳሲ ንዓኻ ማሽን ድዩ ገለ ሎሚ ክትገዝኦ ሕሸካ ካብ ጽባሕ፣ በርኪ ጽባሕ ዝያዳ ክትከፍል ኢኻ ብሓጺሩ። ሶ ሊስታ ክህበኩም ገለ ብዙሕ ኣገዳሲ ኣይኮነን፣ በርኪ እቲ ዘድልየካ ጥራይ ኢኻ ትገዝእ። እቲ ናትካ ኣስቤዛ ኖርማል፣ ማይ ከምኡ፣ ማይ ከማን ግዝኡ ኢኹም፣ ብብዝሒ ኣቐምጡ ኢኹም። ብዝከኣል መጠን ኩሉ፣ በርኪ እንታይ እዩ ከዓ ዝበሃል ዘሎ፣ ምናልባት ኣብ ገሊኡ ግዜ ከማን ክንወፅእ ኣይንኽእልን ኢና። ምናልባት እቲ ትራንስፖርት ጠጠው ይብሉ ኸውን፣ ምናልባት ብዙሕ ነገር እዩ ዝበሃል ዘሎ። ምናልባት ኢንተርነት ክጠፍእ፣ ብኢንተርነት ኣቑሑት ዝግዛእ እንድሕር ኣለካ ሕጂ ግዝኣዮ። በርኪ ፈርስት ኦፍ ኦል ይሓስር፣ ካልኣይ ነገር ከዓ እቲ ዘለካ ከዓ ኣለካ ኦልሬዲ። ሕጂ ከማን ክንርኢ ኢና ብብዝሒ እቲ ሰብ ሾፒንግ ክገብር እዩ፣ ከምዚ ኣብ ግዜ ኮሮና ዝረኣናዮ፣ ሕጂ ከዓ ከምኡ ክኸውን እዩ። ስለዚ ሕጂ ከዓ እስኻ ብእዋኑ ከምኡ ግበር ክብለካ ይደሊ። ካብ ኩሉ እቲ ኣገዳሲ ዝኾነ ሜዲኬሽን ድዩ ገለ ድዩ፣ ከማን ኣብ ዝኾነ ሃገር ሕጂ ነናቶም፣ ኣሜሪካ ከማን ከምኡ ዌብሳይት ከፊታ ኣላ፣ ዩኬ ከምኡ ከፊታ ኣላ። ኩላትን ሃገራት ከምዚ ናይ እንታይ ዓይነት ኣስቤዛ ክትገብር ኣለካ ኢሎም ሊስታ ይህቡ ኣለዉ። እቲ ዓዲ ገንዘብ እኹል ኣብ ገዛኻ ሓዝ፣ እንድሕር ከም ገለ ሳይበር ኣታክ ገይሮም እቲ ባንክ ሲስተም ጠጠው ኢሉ እኹል ገንዘብ ከም ዝህልወካ። ቅድሚ ሕጂ ብሩር ከማን እንተገዚእኻ ጽቡቕ እዩ። ከም ገለ ኮላፕስ እንድሕር ገይሩ እዚ ኢኮኖሚ በቲ ብሩርካ ክትከፍል ትኽእል ኢኻ። ኦልሬዲ ኣብ በዓል ቬኔዙዌላ ወይ ኣብ ካልእ ሃገራት፣ ኤል ሳልቫቶር ርኢናዮ ኣለና፣ ኣብ ዝተፈላለየ ርኢናዮ ኣለና። ተረዲኹምኒ? ካብ ሎሚ ንጽባሕ እዚ ኩሉ ዝብለኩም ዘለኹ ሕጂ ብዝቐረባ ግዜ ኣይኮነን፣ ድሕሪ ኣዋርሕ ከማን ክኸውን ይኽእል እዩ። ከከም ኣካይድኡ ናይ ዝውግእ ክትብሎ ትኽእል ኢኻ። ኦፍ ኮርስ ብሩር ግዛእ ክብለካ ከሎ እቲ ዘለዎ ጥራይ ክገዝእ ዝኽእል፣ እቲ ዘይብሉ ግን ኣልሜኖ ብውሕዱ ኣስቤዛ እኹል ሓዝ ኢኻ። በርኬ ኦልሬዲ ኣብኡ ክትቁጥብ ኢኻ። ኤንድ እቲ ምናልባት ገሊኡ ኣስቤዛታት ከማን ክሰኣን ይኸውን እዩ። ስለምንታይ እዩ ከዓ ዝኸብር ዘሎ? ቀዳማይ ነገር እቲ ዘይቲ ትርእይዎ ኣለኹም፣ ኣብ ኩሉ እንድሕር የባርዑ ኣለዉ። ኦፍ ኮርስ ጎደሎ ዘይቲ ኣብ ማርኬት ኣሎ። ኣሎራ ክስታይ ክኸብር እዩ። ናይ ኢራን ኦልሬዲ የለን ኣብቲ ማርከት ክትብሎ ትኽእል ኢኻ። እሱ ጥራይ ዘይኮነ ከዓኒ ከምኡ ኸማን ጋዝ ክኸብር እዩ። እዚ ካታር ሕጂ ካብቲአን ዝዓበየት ናይ ጋዝ ፓይፕላይን ዘለዋ እዩ፣ ድሕሪ ራሽያ ማለት እያ። እሳ ከዓ ተጎዲኣ ኣላ። ኣሎራ ጋዝ ከማን ክኸብር እዩ። እሱ ጥራይ ዘይኮነ ከዓኒ እዚ መገዲ ናይ ኢራን ናይ ባሕሪ ናይ ድሽትኻስን ፎን ሆመስ ይበሃል፣ እሱ ከዓ ተዓፅዩ ኣሎ በዚ ጉዳይ ናይ ውግእ። ስለዚ ዝያዳ መገዲ ከድልዮም እዩ ነቲ ዘይቲ ናብ ኣውሮጳ ትራንስፖርት ክገብርዎ። ዘይቲ ከዓ ንኩሉ እዩ ዘድልየካ። ዝኾነ እዚ ብፕላስቲክ ዝስራሕ ዝኾነ እሱ ሕጂ ብዘይቲ እዩ ዝስራሕ። ብዘይ ዘይቲ ክትሰርሖ ይትኽእል ኢኻ። ከምኡ ከማን ገዛኻ ገለ ዝዕረይ እንድሕር ኣለካ፣ ንኣብነት እቲ ባኞ ናትካ ሓድሽ ክትገብሮ ደሊኻ ኣለኻ፣ እሱ ኢታት ኩሉ ናይ ሪል ኤስቴት ናይ ገዛ መስርሒ ኣቑሑት ዝያዳ ክኸብር እዩ ዝበሃል ዘሎ። ብሓፂሩ ኩሉ ክኸብር እዩ። ፐርከ ነዳዲ ክኸብር ከሎ ትራንስፖርቴሽን ጥራይ ኣይኮነን ዝኸብር፣ ኩሉ ካልእ ኸማን ምስኡ ዝተተሓዘ እዩ። እዚኣ ክብለኩም ይደሊ። ካልአይቲ መወዳእታ ክብላ ዝደሊ ከዓ ብዙሓት ካባኹም እዚ ናይ ወርቅን ብሩርን ቪድዮስ መዓት እንድየ ሰሪሐ፣ እሱ ኢታት ክትርእይዎ ይሓተኩም። ኣብኡ ኤክስትራ ፕሌሊስት ኣሎ ናይ ገንዘብ፣ ብርከቲ ገንዘብ ናትና ዋግኡ እንዳወደቐ ክመፅኡ ሕጂ ከዓ ክንሪኦ ኢና ብዝያዳ ኣብዚ ቀረባ ግዜ። ቀጻሊ ከዓ ከምኡ ክኸውን እዩ። እቲ ባንክ ሲስተም ከም ቀደሙ ኣይተርፍን እዩ። ከምኡ ከዓኒ እቲ ኢኮኖሚ ብጠቕላላ ኩሉ ከይዓኑ ከማን ይፈርሑ ኣለዉ። ኮላፕስ ኦፍ ኢኮኖሚ ይበሃል። እዚ ከዓ ከምኡ እንድሕር ኮይኑ ከዓኒ እቲ ገንዘብ ኣብ ኢድካ ዘሎ ወረቐት ከም ወረቐት እዩ ዝቕየር ማለት እዩ። ሎሚ ይኮነን እዚ ክትብሎ ትኽእል ኢኻ፣ ግን ምስቲ ግዜ ክሳብ ክንድኡ ይፈርሑ ኣለዉ ክትብሎ ትኽእል ኢኻ። እንተ ከምኡ ኮይኑ ከዓ እቲ ብሩር እኹል ክህልወካ ኣለዎ ኣብ ገዛ። በቲ ብሩር ኣልሜኖ ባነ ክትገዝእ ክትክእል መታን ጽባሕ ንኮ ማለት እዩ። ካብ ሎሚ ንጽባሕ ስለ ክፍጸም ዝኽእል ሕጂ ይኮነን። እዚ ኸማን መሊሰ ክብለኩም፣ ግን ከምኡ ይጥርጥር ኣሎ ኣብ መጻኢ ማለት እዩ። ስለዚ ኣነ እንታይ ክብለኩም ዝደሊ፣ ብዙሓት ካባኹም ሽዑኡ ሓደ እቲ ዴፖ ናተይ እቲኦም ናይ ብሓቂ ገንዘብ ዘለኩም ክትፍትሽዎ ይላወበኩም። እቲ ካልአይቲ ከዓ እቲ ውሑድ ዘለዎ ከዓ ወይ ምጡን እኹል ዘይብሉ ወይ ኣብ ከምኡ ክኣቱ ዘይደሊ፣ ከምኡ ከማን ክኸውን ይኽእል እንድዩ። ሶ እንታይ ክብለኩም ይደሊ፣ ኣብ ገዛኹም ዘሎ ብሩር ግዝኡ፣ ክተቐምጥዎ ትኽእሉ ግዝኡ ክብል ይደሊ ማለት እዩ። ሕጂ ገሊኹም ወይ ብዙሓት ካባኹም እንታይ ዓይነት ብሩር ክገዝእ፣ ከመይ ክገዝእ፣ እንታይ ክኸውን ኣሎ? ወርቂ ከዓ ከምኡ፣ ባይ ዘ ወይ፣ ኣሎ ክትገዝኦ ትኽእል። ኤክስትራ ንኢንቨስትመንት፣ ናይ ሓበሻ ወርቂ ይኮንኩን ዝብለኩም ዘለኹ። It's something different። ናይ ሓበሻ ኣብቲ ዲዛይን ዶ ኣብ ገለ ዶ ክንደይ ኣሽሓት ኢኻ ተጥፍእ፣ እሱ ይኮነን እቲ ቀንዲ ከም ገንዘብ ተቐማጢ ክኾነልካ ማለት እዩ። ኦፍ ኮርስ እንድሕር ኣለካ ከማን ጽቡቕ እንድዩ ናይ ሓበሻ፣ ክፉእ ማለት ኣይኮነን፣ ግን ሞር ኢንቨስት ክትገብር እንድሕር ደሊኻ ድማ ከዓ ነቲ ዲዛይን ገለ ጥራይ ካብ ኩሉ ከዓ ብቐሊሉ ክትሸጦ መታን ክትክእል፣ ናይ ሓበሻ እንድሕር ኣለካ ብቐሊሉ ክትሸጦ ኣይትኽእልን ኢኻ። ሶ ድማ እቲ ዋጋ ዝሃብካዮም ወይ ብዙሕ ክውስኽ ኣይክእልን እዩ። ፐርከ ናብ ጭቃ ክቕይርዎ ኣለዎም። ናብ ጭቃ እንድሕር ክቕይርዎ ኮይኖም እቲ ዲዛይን ከሲርካ ኣለኻ ማለት እዩ ብሓፂሩ። ኣብ ክንደይ ቪድዮ ዝገሊፀዮ ኣለኹ። እዚኣ ከዓ ክትርዳኣና ኣለዋ ንኩላትና፣ እቲ ፍልልይ ናይ ሓበሻ ወርቅን ናይ ጭቃ ወርቅን። ሶ ኣብ ካልእ ቪድዮ ከዓ ኣስፊሐ ገሊፀልኩም ኣለኹ። እሱኢታት ክትርእይዎን ሼር ክትብልዎን ኣገዳሲ እዩ። እዚ ረድኤት ነቲ ሕብረተሰብ እዩ። ኣለወራ ወይ እቲ ቪድዮ ናተይ ርኢኻ እቲ ዝግበር ክትገብር ትኽእል ኢኻ። ሓደ ካልአይቲ ኣማራጭ ከዓኒ ኣብ ምሳይ ግዜ ቡክ ትገብር። ኣነ ሽዑኡ ልክዕ ክብለካ ይኽእል እየ። ክንደይ ኣለካ ኢለ ክሓተካ ይቕድም። ክንደይ ኢኻ ኢንቨስት ክትገብር ትደሊ ወይ ዝያዳ ዘለካ ክትንቀሳቐሶ ትኽእል። ናብ ከምኡ ክንደዩ ክብለካ እየ እሞ ክንድዚአን ከምዚ እንተገዚእኻ እሞ ክንድዚአን ብሩር ክንድዚአን ወርቂ ጽቡቕ ነይረን ክብለካ እየ። ካብ ኩሉ እቲ ናይ ወርቂ ዋጋ ላዕሊ ስለ ዘሎ ብሩር ከማን እንድሕር ገዚእኻ እኹል እዩ። ብዚ እዋን እዚ ጸገም የለን። እቲ ባጀት ናትካ እንድሕር ዘይፍቅደልካ ኮይኑ ሱቕ ምባል እዩ ጌጋ እምበር ገለ ነገር እንተጌርካ እኹል እዩ ክብል ለኩም ይደሊ። እቲ ጥረ ገንዘብ ኮፍ ጥራይ እንድሕር ኣቢልካ ቁሩብ ጥረ ገንዘብ ከማን ኣብ ገዛኻ ውሱን የድልየካ እዩ። ኣብ ካልእ ቪድዮታት እዚ ከማን ገሊፀ ኣለኹ። ከምዚ ዝበልኩኹም እቲ ባንክ ሲስተም ከም ገለ እንድሕር ተዓፅየን ወይ ሳይበር ኣታክ እንድሕር ኣሎ እኹል ክህልወካ ኣለዎ፣ ኣብ ገዛኻ ቀጻሊ። And so እቲ ኮንሳልቴሽን ከምኡ እንድሕር ደሊኻ ቆፀራ ክትገብር ትኽእል ኢኻ። ምሳይ ክትረኽበኒ ትኽእል ኢኻ። እቲ ዴፖ እንድሕር ደሊኻ ከዓ ምስኡ ኢና ንሪኦ። ቅድሚ ሕጂ ነቲ ዴፖ ኢሎም ብዙሓት ኮንታክት ዝገበሩን ገሊኦም ኣብ ግሩፕ ኣለዉ፣ ገሊኦም ኣብቲ ግሩፕ የለውን። ብዙሓት ኮንታክት ገይሮምና ሓቂ ሓይሽ። ኦኬ፣ ብዙሓት ከዓ ኣማኺረ፣ ግን ካብቲኦም ብዙሓት ግዜ ናተይ ዝሃብክዎም ክንደይ ኣትዮም እንድሕር ኢለስ ነቲኦም ዘማኽርኩም ኣጸቢቖም፣ ኣጸቢቖም፣ ኣጸቢቖም ይበዝሑ። ስለዚ ኣነ ድሕሪ ሕጂ እቲኦም ዝኾነ ኮንሳልቴሽን ትደልዩ ወይ ባዕልኹም ክትኣትዉ ከማን ትኽእሉ ኢኹም፣ ኖ ፕሮብለም። ኣብቲ ዴፖ፣ ነቲ ዴፖ ኢልኩም እንድሕር ኮንታክት ገይሮምኩም ንስኒ ናይ ካልእ ከማኽረኩም ኣይኮነን እቲ መደብ። ኢን ኤኒ ኬስ፣ እቲ ሰዓት ናተይ ቡክ ክትገብሮ ትኽእል ኢኻ ብሓፂሩ። ብርከ ኣብዚ እዋን እዚ ጭራሽ ግዜ የብለይን፣ ንባዕለይ ብጣዕሚ ቢዚ እየ። ብዘይ ብኡ ግን ከዓኒ ሱቕ ኢለ ግዜ ናተይ ከጥፍእ ኣይደልን እየ። ከምዚ ግበር፣ ከምዚ ፍጠር በብሓደ ክብለኩም፣ ብኸምኡ ከዓ እቲ ቪድዮ ሰሪሐዮ ኣለኹ። ኖ፣ ኖ፣ እቲ ቪድዮ ናትኪ ይኣኽለኒ እዩ እንድሕር ኢልካ ከዓ መርሓባ፣ እቲ ቪድዮ እኹል ኣለካ፣ ብኡ ከማን ክትብገስ ትኽእል ኢኻ። እቲ ኢንፎርሜሽን ኩሉ ኣብኡ ኣሎ። ኣይኣኽለንን እዩ፣ ክራኸበኪ እየ ዝደሊ እንድሕር ኢልካ ከዓ መርሓባ፣ ቅርብቲ እየ ኣነ ክራኸበካ፣ ክንደዋወል ማለት እዩ። እቲ ሕቶኻ በብሓደ ክምልሰልካ ክብለካ ይኽእል። ኣብ ኮመንት ግን በብሓደ ክምልሰልኩም ኣይክእልን እየ። ብዙሕ ከማን ኣብ ኮመንት ክትምልስ ከቢድ እዩ። ብሕልፊ ማለት ኣብቲ ቪድዮ ዝበልኩ እየ ክምልሶ ማለት እዩ ብሓፂሩ። እሱ ጥራይ ዘይኮነ ከዓኒ፣ እንድሕር ደዊልካለይ ወይ ምሳይ ተራኺብካ ከዓ ኤግዛክትሊ ኣየነይቲ ድኳን ኣብቲ ከባቢኻ ኣየናይ ዋጋ ኢለ ሪሰርች ክገብረልካ እየ። ስቕ ኢልካ ክስታይ ኣይኮነን። ከምኡ ክብለኩም ከለኹስ ኣብቲ ቪድዮ ኢንዲቪድዋል እዩ። እስኻ ኣብ ሽቱትጋርት ኣለኹ ወይ ኣብ ፍራንክፉርት ኣለኹ፣ ሃምቡርግ ኣለኹ ኢልካኒ፣ ልክዕ ኣብቲ ከባቢኻ ኣየነይቲ ድኳን ተዋፅኣካ ኢለ ባዕለይ ሪሰርች ክገብረልካ እየ። ኣየናይ ብሩር ክትገዝእ፣ ኣየናይ ወርቂ ክትገዝእ ይሕሸካ ኢለ ከዓ ክነግረካ እየ ማለት እዩ። ከምኡ ከዓ እቲ ሕግታት ኣብቲ ቪድዮ ዝበልክዎ ማለት እዩ። ብሓፈሻዊ ነናትኩም ፓኬጅ ኢንዲቪድዋሊ ክነግረኩም ደስ ይብለኒ። ናይ ምኽሪ ግዜ፣ ናይዚ ሜታል፣ ክትሓቱኒ ትኽእሉ ኢኹም። እዚ ከዓ ፋይናንሽል ኣድቫይስ ኣይኮነ፣ ገለ ኣይኮነ። ቀንዲ ግን እቲ ኣነ ዝገብሮ እየ ዝነግረኩም። ካብ ኩሉ ከዓ፣ ነዊሕ እየ ገይረ ኣነ እዚ ጉዳያት እንታይ ዝበሃል፣ ካብ ዝከታተሎን ዝመሃሮን ኣብ ክንደይ ሴሚናር ዝተሳተፍኩ እየ፣ ክንደይ ዓመታት ኣብ ባንክ ሲስተም ዝሰራሕኩ እየ፣ ልዕሊ 10 ዓመት ኣብ ባንክ እየ ሰሪሐ። ስለዚ፣ ከምዚ ሱቕ ኢለ ኣይኮንኩን ከምኡ እዚ ግበሩ፣ እዚ ፍጠሩ ዝብለኩም ዘለኹ። ጎኒ ብጎኒ ግን ከዓ ብወርቅን ብሩርን ክብል ከለኹ እሱ ጥራይ ይገብር ማለት ኣይኮንኩን። ስቶክ ማርኬት ድዩ፣ ናይ ገዛ ሕቶ ዘለኩም ድዩ፣ ናይ ገዛ ተመክሮ እኹል ኣለኒ ንዓይ ከማን። እቲ ብናተይ እንታይ ከም ዝገበርኩ እንታይ እንተገበርኩ ኣብዚ እዋን እዚ ክነግረኩም ደስ ይብለኒ። ኣብኡታት ከማን ብዙሕ ሕቶ መፂኒ፣ ክሳብ ሕጂ ብነፃ እየ ነጊረዮም። እቲ ናተይ ሓሳብ ገሊኦኹም ከማን ቪድዮ ሰሪሐልኩም። ኣብዚ ግዜ እዚ ግን፣ ጠጠው ኣቢለዮ ኣለኹ። ብርኪ ከዓ ኣይከውን እዩ። ንክንደይ ሰባት ኢኹም እሞኒ፣ ንክንደይ ኢለ ኢኸኒ እዝኒ እዝን ግበር ክብል ኣነ ኣይከውን እዩ እቲ ግዜ። And ኦንላይን ከምዚ ላይፍ ወፂኻ ከማን it's the same። ወላ ሓደ ትርጉም የብሉን። ብርከ ሕንፍሽፍሽ ናቱ ይበዝሕ፣ ኤነርጂ መዓት እዩ ዝውድኣልካ፣ ግዜኻ ኢኻ ተጥፍእ። ንዓኻ ከም ሓጋዚ እቲኣ ቪድዮ እያ ፅብቕቲ። እቲ ሰብ ከዓ እቲ ዘድልዮ ኢንፎርሜሽን ኣብኡ ይቆልቦ። ኣብ ላይፍ እንድሕር ወፂኻ ግን ናይ ወርቂ እንዳተዛረብካ ናይ ፓስፖርት ጀርመን ይሓቱኻ። ናይ ፓስፖርት ጀርመን እንዳተዛረብካ ናይ ገዛ ክራይ ይሓቱኻ። ስለዚ ብጣዕሚ ከቢድ እዩ። ንዓኻ ሽዑኡ ከይተሓጎስካ ኢኻ ትወፅእ። እቲ ሰብ ሕቶኡ ዝተመለሰሉ ጥራይ ዝሕጎስ። እዚ ከዓኒ ዊን ዊን ሲትዌሽን ኣይኮነን። ስለዚ እዚ ከዓ ሓድሽ ኣካይዳ ናተይ እዩ። ሰሰናይቱ ምንልኩም። ኣይ ሆፕ ብጌጋ ከይትርድእዎ፣ ኣይ ሆፕ ክርድኣኩም። ዝርድኦ ይርድኦ እንድዩ፣ ዝፈተኖ ከዓኒ እዩ ክርድኦ ዝኽእል። እንድሕር ዘይፈተንካዮ ክርድኣካ ምናልባት ኣይክእልን እዩ። ብርኪ ኣብ ከምኡ ከማን ገሊኡ ኮመንት ብዙሕ ደስ ዘይብለካ ይመጻኒ፣ ግን ደሓን ቀስ ኢሉ ክርድኣኩም እዩ። እቲኦም ዘይተረድኣኩም እኹል 3 ዓመት ከዓ ፈቲነ እየ ክብሎ ይኽእል እየ። ሶ እዚ ከም ተወሳኺ ሰርቪስ ክብሎ ይኽእል እየ። ብጀካ እቲ ቪድዮታት ናተይ ብነፃ ዘሎ፣ ካብኡ ወፃኢ ግን ብጀካ እቲ ቪድዮ ናተይ እዚ ግበርልና፣ እዚ ፍጠርልና ክትብሉኒ ክብድ ዝበለ እዩ። ንባዕለይ ከማን ብዙሕ ኦብሊኬሽን ኣለኒ፣ ከምቲ ንዓኻ ስራሕን፣ ኩሉ ዘለካ ኦብሊጌሽን ዘለካ። እዚ ከዓ ክርዳእና ኣለዎ። ሶሻል ሜድያ መፂኻ ማለት 24 ኣዋርስ ዝያዳ ግዜ ኣለካ ማለት ኣይኮነን። ልክዕ ከማኹም 24 ሰዓት ጥራሕ ንዓይ ከማን ዘላትኒ ኣብ መዓልቲ። ስለዚ ሰሰናይቱም ነርኩም። ጽቡቕ ሰንበት ይግበረልና። ጽቡቕ ጸጽቡቕ የስምዓና። And ካብ ኩሉ ከዓ ሰላም ይፍጠረልና ክብለኩም ይደሊ። መወዳእታ ከዓ ባ ሶሪ፣ ናይ ጥዕና ከዓ ብዙሕ ሕቶታት ስለ ዝመጻኒ፣ ፕሊዝ እቲ ናይ ክታበት ረኣይዎ። ፕሊዝ እቲ ዝእዘዝ ኣዝዝዎ። እቲኣ ሊንክ ኣብቲ ናይ ቫይታሚን ዲ ክሓድገልኩም እየ። እቲኣ ሊንክ ወይ ድማ ኣብቲ ናተይ ቢኮን ከማን ትረኽብዎ ኢኹም። ቫይታሚን ትብል እሱኢታት ኣዝዝዎ ኢኹም። እሲ ዝኾነ ሜዲኬሽን ዘድልየካ ከማን ባዕልኻ ትኸፍሎ። ሕጂ ብብዝሒ እንድሕር ኣዚዝካ ኣገዳሲ እዩ። ፕርክ ድሓር ክትረኽቦ ከማን ይኸብድ ይኸውን። ዝኾነ ስቶሬጅ ክትገብር ኣብ ገዛኻ ኣገዳሲ እዩ። ክቡር ይሕዋተይ፣ ታንክ ዩ። ሰሰናይቱም ነይኩም። ባይ።